ሰላም ተኸታተልቲ ቀመም ሚድያ ሰላም ወሰናይ እናጠመንኹ ናብ ናይሎም መደብ ከብሎም እስራኤል ወናኒት ኒኩለር ድያ ኣብ 1960 ኣምባሳደር ሕቡራት መንግስታት ኣሜሪካ ኣብ እስራኤል ኦግደን ሮጀርስ ሬድ ኣብ ሶዶም ከባቢ ሞት ባሕሪ ኣብ ወግዓዊ ዑደት ነበረ ድሕሪ ዑደት ምውድኡ ብናይ ሓይሊ ኣየር እስራኤል ብልዕሊ ምድረ በዳ ናጂቭ እናሓለፈ ሓንቲ ኢንዳስትሪ ተዓዘበ ኣብቲ ቦታ ኢንዳስትሪ ተደኪና ክርኢ ትፅቢት ኣይነበሮን እቲ ቦታ ካብ ከተማ ዲሞና 13 ኪሎ ሜትር ንሸነኽ ደቡባዊ ምብራቕ እዩ ነይሩ ነቲ ምስኡ ዝነበረ ሚኒስትር ፋይናንስ እስራኤል ኣዶይ ካሆን እዛ ኢንዳስትሪ ኣብዚ እንታይ ትገብር ኣላ ኢሉ ሓተቶ ሚኒስትር ኣዶይ ካሆን ናይ ዓለባ ፋብሪካ እያ ኢሉ መለሰሉ ድሕሪ ነዊሕ ግዜ ኣዶይ ካሆን ብዛዕባ ዝጋጠመ ኣብ ዝተዛረበሉ ተመሳሳሊ መልሲ እዩ መሊሱ ኣብዚ ግዜ እቲ ዝበዝሕ ሰብ ነዚ መልሲ ኣይኣምኖን እዩ እቲ ኣምባሳደር ዝረኣዮ ዲሞና ኒኩለር ፋሲሊቲ ተባሂሉ ዝፅዋዕ ናይ እስራኤል መደብ ራእይ ኒኩለር እዩ ዋላ እኳ እስራኤል ብቓላ ኣይትእመን ዝበዝሐ ሃገራት ዓለምና ግን ከም ንንፋስ ዝወፀ ምስጢር ገይረን እየን ዝሓስብኦ ንምንታይ እስራኤል ወናኒት ኒኩለር ክትከውን ወሲና ብኸመይከ ኣማዕቢሎምን ብምስጢር ክሕዝዎ ፈቲኖምን ንምትንታን ሰዓቡኒ እስራኤል ድሕሪ ኣብ 1948 ኣባል ውድብ ሕቡራት ሃገራት ኮይና ናጽነታ ምእዋጃ ሃገራት ዓረብ ንእለት እየን ኣጥቂዐና ኣብቲ ኩናት እስራኤል ላዕለዋይ ኢድ ሓዘት ንናይቲ ግዜ ቀዳማይ ሚኒስተር እስራኤል ዴቪድ ቤንጋሪዮን ሓደ ዓብዪ ስእሊ ሃቦ ሃገራት ዓረብ ሓይለን ኣጣናኺረንን ተወዳዲበንን ካልኣይ ዙርያ ኩናት ከም ዝኸፍታሉ ዘመልክት ስእሊ ነዚ ሓሳባዊ ስእሊ ቀሚሩ ከጽቅጥ ኣይወሰነን ሃገራት ዓረብ ከይቀደምኦ ቀዲምዎን ፍታሕ ከዳሉ መረፀ ቀዳማይ ሚኒስተር ዴቪድ ቤንጋሪዮን እቲ ቀዳማይ ከም ፍታሕ ዝሓሰቦ ኒኩለራዊ ኣጽዋር ምውናን እዩ ጽባሕ ከይበለ ሓሳባቱ ንምትግባር ነቐለ ነዚ ሕልምን ምፍጻም ሓደ ወለንተኛ ናይ ስነ ፍልጠት ተመራማሪ ኣብ ተሓዳሽ ሃገሩ ኤርኔስት ዴቪድ ቤርጊማን ዝተባህለ ረኸበ ቤርጊማን ኣብ ጀርመኒ ተወሊዱ ኣብ ዩኒቨርሲቲ በርሊን ብዓውዲ ኦርጋኒክ ኬሚስትሪ ተመሪዑ ኣብ 1933 ብሰንኪ ስርዓት ናዚ ኣብ ልዕሊ ኣይሁድ ዝገብሮ ዝነበረ ግፍዒ ነብሱ ንኸድሕን ናብ ዓባይ ብሪጣንያ ሃደመ በርግማን ኣብ 1934 ናብቲ ኣብቲ ግዜ ብፍልስጤም ዝፍለጥ መበቆል ኣይሁድ ምዃና ዝኣምነላ ብወለንትኡ ከደ ኣብ 1948 ካብ ኣብ ሓንቲ ክፍልታት ናይ IDF ሓላፊ ናይ ምርምር ኮይኑ ተሰየመ ኣብ 1951 ከም ኣማኻሪ ሓላፊ ናይ ምርምር IDF ኮነ ኣብ 1952 ናይ ትሽዑ ዝተመስረተ IE ወይ እስራኤል ኣቶሚክ ኢነርጂ ኮሚሽን ኮይኑ ተመዘዘ ቀዳማይ ሚኒስተር ዴቪድ ቤንጋሪዮን ነቲ ዝተለሙ ሕልሚ ኣብ ምዕለቢን ምብጻሕ ብናይ ስነ ፍልጠታዊ ተመራማሪ በርግማን ፈለሞ ድሒሩ ንጠለባቶምን ቡድሆታቶምን ዝመርሕ ሰብ ደለየ ነዚ ዕዮ ንሺሞን ፕረስ ዝተባህለ ሰብ ሓፀዮ ሺሞን ፕረስ ኣባል ሰራዊት ናይ እስራኤል ኣይነበረን እንተኾነ ካብ 1950ታት ክሳብ 1960ታት ካብ ህቡባት ፖለቲከኛታት እዩ ነይሩ ጸኒሑ ኣብ ክልተ እብረ ቀዳማይ ሚኒስተር እስራኤልን ሓደ ግዜ ፕሬዚደንት እስራኤልን ኮይኑ ኣገልጊሉ እዩ እዞም ሰለስተ ሰባት እቶም ቀንዲ ሊኮቶን መፍትሕ ናይቲ ሓሳብን ተግባርን ኒኩለራዊ ኣጽዋር ኮኑ
እዞም ሰለስተ ማለት ቀዳማይ ሚኒስተር ዴቪድ ቤንጋሪዮን፣ ኤርኒስት ዴቪድ ቤርግማንን ሲሞን ፐረስን እዮም። መዓስያ ኒውክለር ብተግባር ከተማዕብሎ ጀሚራ። ዝበዝሕ ጽሑፋት ቀዳማይ ሚኒስተር ዴቪድ ቤንጋሪዮን ኣብ 1955 ደጊሙ ናብ ስልጣን ዝተመልሰ እዮም ዝብሉ። ብዛዕባ እስራኤል ዝኾነ ግብረ መልሲ የብላን። ሲሞን ፐረስ ኣብ 1957 ንመደቦም ጽቡቕ ክደፍኣሎም ዝኽእል መሻርክቲ ኣብ ፈረንሳ ረኸበ። እዚ ድሕሪ ሓደ ዓመት ናይ ስዊስ ክራይሲስ እዩ። ስዊስ ክራይሲስ ሃገራት ዓረብ ኣብ ልዕሊ እስራኤል ካልኣይ ዙርያ መጥቃዕቲ ዝፈጸማሉ እዩ። ኣብዚ ኩናት እንግሊዝን ፈረንሳን ንእስራኤል ሓጊዘና። ድሕሪዚ እዩ ምሕዝነት እስራኤል ምስ ፈረንሳ ዓዚዙን ፈረንሳ ሪኣክተር ንኽሸጠላ ተሰማሚዓን። ሪኣክተር ሓይሊ ኤሌክትሪክ ንምፍጣር ዝሕግዝ ኒውክለር እዩ። ዓማዊት ፈረንሳውያን ሰራሕተኛታት ናብ ዲሞና ገዓዙ። ዕላማ ጉዕዞኦም ገሊኦም ነቲ ሪኣክተር ንከካይዱ፣ ገለ ድማ ኣክንዲ ምጉሓፍ ነቶም ዳግማይ ምምስራሕ ዘድልዮም ንናይ ባእታታት ናይቲ ኒውክለር ሪኣክተር ከመስርሑ። እቲ ጉሓፍ ናይ ሪኣክተር ኒውክለር ኣዝዩ ኣገዳሲ ነይሩ። ነቲ ፕላቲኒየም ካብቲ ጉሓፍ ፈልዮም እዮም ኒውክለራዊ ኣጽዋር ንምስራሕ ክጥቀሙሉ ደልዮም። ኣብ ሓደ ኣጋጣሚ ቁጽሪ ፈረንሳውያን ሰራሕተኛታት ካብ ኣማኢት ናብ 2500 ዓበየ። ከምቲ ዝበሃል ገለ ካብቶም ሰራሕተኛታት ናብ ሃገሮም ክምለሱ ዘይፍቀደሎም ነይሮም እዮም። እቲ ምኽንያት ምስጢር ንምዕቃብ እዩ። ኣብ 1960 ሕቡራት መንግስታት ኣሜሪካ ንመርትዖ ዝሕግዛ ፎቶግራፍ ወይ ስእሊ ናይ ዲሞና ሪኣክተር ኣብ ምድረ በዳ ነጂቭ ረኸበት። ናይቲ ግዜ ፕሬዚደንት ሕቡራት መንግስታት ኣሜሪካ ኣይዘንሃወር መብርሂ ካብ ቀዳማይ ሚኒስተር እስራኤል ተጸበየ። ቀዳማይ ሚኒስተር ዴቪድ ቤንጋሪዮን እቲ ኒውክለራዊ ጸዓት ናይ ሰላም ምዃኑ ካብ ኤሌክትሪክ ወጻኢ ንካልእ ከም ዘይጥቀሙሉ መለሰሉ። ንናይ እስራኤል ክነሰት ኣኪቡ እውን ተመሳሳሊ መግለጺ ሃቦም። ሕቡራት መንግስታት ኣሜሪካ ግን ነዚ መልሲ ኣይኣመነቶም። ኣብ ተመሳሳሊ ዓመት እቲ ኣምባሳደር ሕቡራት መንግስታት ኣሜሪካ ኣብ እስራኤል ኣብ ሄሊኮፕተር ኮይኑ ሓቲቱ ናይ ዓለባ ፋብሪካ ዝብል መልሲ እዩ ተዋሂብዎ ነይሩ። ፕሬዚደንት ኣይዘንሃወር ዝኾነ ከይገበረ ኣብ 1961 ብፕሬዚደንት ጆን ኬነዲ ተተክአ። ጆን ኬነዲን እስራኤልን ነቲ ዝተጠርጠረ ኢንዱስትሪ ስሩዕ መርመራ ንኽግበረሉ ተሰማምዑ። ሕቡራት መንግስታት ኣሜሪካ ኣብ 1961 1962 1964 መርማሪት ጉጅለ ኣብ ዓመቱ ሰደደት። መርመርቲ ጉጅለ ዝኾነ ኣሰር ናይ ኒውክለራዊ ኣጽዋር ክረኽቡ ኣይከኣሉን። እዚ መርመራ ክግበር ከሎ እስራኤል ድሕሪ መጋረጃ ንጥፈታታ ካብ ምስላጥ ኣይተዓንቀፈትን። ኣብዚ ጉዳይ ዝለዓለ ታራ ናይ ምትዕጽጻፍ ዝጻወት ዘሎ ሰብ ሲሞን ፐረስ እዩ። ሲሞን ፐረስ ኣብ 1965 ሓደ ኣገዳሲ ስለያ ዓሰበ። ኣርኖን ሜልቻን ዝተባህለ ኣፍራይ ፊልም ናይ ሆሊውድ። እዚ ስለያ ንመደቦም ዓብይ ናይ ምንጣር ባይታ ዝፈጥር ብሉፕሪንት ናይ ኒውክለር ኣምጽኣሎም። ብሉፕሪንት ኣተሃናንጻ ናይ ሓደ ነገር ዘርኢ ዲዛይን ወይ ህንድስና ማለት እዩ። ኣርኖን ሚልቻን ነዚ ክገብር ዝኽኣለ ብመገዲ ሓደ ካብ ኣባላት ቦርድ ናይ ኒውክለር ሕቡራት መንግስታት ኣሜሪካ ዝኾነ ተመራማሪ እዩ። እዚ ተመራማሪ ከም ዓስቢ ናይ ብሉፕሪንት ኣባል ቦርድ ኣብ ናይ ኣርኖን ሚልቻን ካምፓንን ምስ ሪቻርድ ራውስ ዝተባህለ ተዋሳኣይ ንከራኽቦን እዩ ተሰማሚዑ። እስራኤል ብሉፕሪንትን ሪኣክተርን ኣብ ኢዳ ኣእትያቶ። እቲ እንኮ ዝተርፋ ሄቪ ዋተር እዩ።
ሄቪ ዋተር ነቲ ኒውትሮን ዝተባሃለ ኣቶም ብኣድማዕ መገዲ የዝሕሎን ናይ ምምጣጥ ተኽእልኡ ዘትሕቶን እዩ። ኣብ ሰነ 1959 እስራኤል ነዚ ሄቪ ዋተር ብመገዲ ዓባይ ብሪጣንያ ብምስጢር ካብ ኖርዌይ ገዚኣቶ። ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ንኽትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቐኒየለይ። ነዚ ኩሉ ብኸመይ ሕቡራት መንግስታት ኣሜሪካ ክትፈልጦ ዘይከኣለት እሞኻ ብተደጋጋሚ ዘጻሪ ጉጅለ ሰዲዳ ክነሳ እቲ መልሲ እስራኤል እቶም ልኡኻት ጉጅለ ኣብ ክግምቶ ዘይክእሉ ቦታ ስለ ዝሓበቱ እዩ። ኣብ መንጎ ዲሞና ሪኣክተርን ንፕላቲኒዮም ኣሓዲሱ ኣብ ጥቕሚ ዘውዕል ኢንዳስትሪን ኮነ ኢሉ ንምድነጋር ተባሂሉ ዝተሰርሐ መንደቕ ብምንባር እዩ። ድሕሪ ዲሞና ሪኣክተር ዝነበረ ናይ ሓውሶት መንደቕ ምስ ሓለፍካ ኣንደርግራውንድ ናይ ፕላቲኒየም እዩ ነይሩ። ስለዚ እቶም ልኡኻት ጉጅለ ነቲ ድሕሪ መንደቕ ዝነበረ ንጥፈታት ኣይስተውዓሉሉን። ከም ውፅኢቱ እቲ ስራሕ ብዘይ ዝኾነ ዕንቅፋት ቀፂሉ። ኣብ 1960ታት ኒክለራዊ ቦምብ ተሰሪሑ ተወድአ። ኣበይን ብኸመይን ይፈተን ግን ካልእ ፍታሕ ዘድልዮ ጉዳይ ኮይኑ ጸንሖም። ኣብ ውሳነ ናይ ዝፈተነ ከይበጽሐት ኣብ 1967 ሃገራት ዓረብ ደጊመን ኩናት ከፈታላ። ኣብ ውሽጢ 6 መዓልቲ ነቲ ኩናት ብዓወታ ዛዘመቶ። ምናልባት እቲ ኩናት ስጋኣት እንተዝፈጥረላ ናብ ምድረ በዳ ሲናይ ነቲ ክፍተን ዝተዳለወ ኒክለራዊ ኣቶሚክ ቦምብ ተኲሳ ንድሕሪት ክትመልሰን መደብ ከም ዝነበራ እዩ ዝሕበር። ሕቡራት መንግስታት ኣሜሪካ ኣብ 1968 እስራኤል ወናኒት ኒክለር ምዃና ኣረጋጊጻ እያ። እንተኾነ ዝኾነ ክትገብር ኣይከኣለትን። ምኽንያቱ ነቲ ኣብ ከይዲ ዝነበረ ውዕል ኤንፒቲ ሓደጋ ብምዃኑ። እቲ ውዕል ብዘይካ እተን ኣብቲ ግዜ ወነንቲ ኒክለር ዝነበረ 5 ሃገራት ካልኦት ተወሰኽቲ ንከይውንና ዝጠልብ እማመ እዩ። እተን ናይቲ ግዜ ወነንቲ ሃገራት ሕቡራት መንግስታት ኣሜሪካ፣ ሩስያ፣ ቻይና፣ ዓባይ ብሪጣንያን ፈረንሳይን ነይረን። ኣብዚ ኩነታት ንእስራኤል ኒክለር ከም ዝወነነት እንተተቃልዓ ብዘይ ጥርጥር ሃገራት ዓረብ ነቲ ውዕል ኣይምፈረማሉን። ስለዚያ ብሰንኪ መጎጎ ትሕለፋን ጭዋ ገይራቶ። ሃገራት ዓረብ ነቲ ውዕል ፈሪመናሉ፣ እስራኤል ግን ኣይፈረመትሉን። ብዘይካ እስራኤል ሂንድን ፓኪስታንን እውን ብግልፂ ንኒክለር ኣብ ምምዕባል ኣብ ምንቅስቓስ ብምንባረን ኣይፈርማሉን። ሂንዲ ኣብ 1974 ፓኪስታን ኣብ 1998 ወነንቲ ኒክለር ኮይነን። ኣብ 1979 ሳተላይት ሕቡራት መንግስታት ኣሜሪካ ክልተ ተደራራበ ማሕታ ኣብ ማያት ደቡብ ኣፍሪቃ ሰኣለትን ፈተነ ኒክለር ምዃኑ ተደምደመን። ሕቡራት መንግስታት ኣሜሪካ ምንጭታታ ካብ እስራኤል እቲ ፈተነ ናቶም ምዃኑ ሓበሬታ ረኺባ እያ። ነዚ ዝፈለጠ ኣመኻሪ ሴኔት ዝነበረ ሊዮናርድ ዌይስ ፈተነ ኒክለር ከም ዝተገብረ ቃልዕ ገበሮ። እንተኾነ ዝኣምኖ ኣይረኸበን። ኣብዚ ግዜ እንተዝኸውን ደቡብ ኣፍሪቃ ንእስራኤል ነቲ ፈተነ ንክተካይዶ ኣይመፍቀደትላን። ምክንያቱ ደቡብ ኣፍሪቃ ንእስራኤል ከም ትጸልኣ ሕቡእ ኣጀንዳ ኣይኮነን። እንተኾነ ኣብቲ ግዜ ደቡብ ኣፍሪቃ ብኣፓርታይዝያ ትመሓደር ነይራ። እስራኤል መሓዛ ናይቲ ስርዓት እያ። ኣፓርታይዝ ከም ዓስቢ ናይቲ ፈተነ ካብ እስራኤል ገለ ሓበሬታታት ናይ ኒኩለር ተቐቢሉ እዩ። ኣፓርታይዝ ካብቲ ሓበሬታ ተበጊሱ ኒኩለር ከማዕብል ጀሚር እዩ። እንተኾነ ኣብ 1989 ደቡብ ኣፍሪቃ ነቲ ዝነበራ ምዕባለ ኣፍረሰቶን ኣቋረጾቶን።
ደቡብ አፍሪካ እታ እንኳ ሃገር ኣብ ዓለም ኒኩለር ዘማዕበለትን ብወለንታ ዘዕነወተን እያ። እስራኤል ዋላ እኳ ካብታ ፈተነ ዝገበረት ላዕለት ልዕሊ 40 ዓመት ሕለፍ ዛጊት ንናይ ኒኩለራዊ ኣጽዋር ምውናን ኣሉታዊ ኮነ ኣወንታዊ መልሲ ኣይሃበትሉን ኣላ። እንተኾነ ዋላ መንግስቲ እስራኤል ኣይእመነሉ ገለ ካብ ኣብቲ ስራሕ ኢድ ዝነበሮም ቃለ ምሕተት ኮነ ብኣጋጣሚታት ኣብ ዝዛረብሉ ንህላወ ኒኩለር ዘብርህዩ። እቲ ቀዳማይ ንዓለም ምስጢር ከምልቕ ዝጀመረ ውልቀ ሰብ ሞርደረቻይ ቫኑኑ ዝተባሃለ ሰብ እዩ። ከም ቴክኒሻን ኮይኑ ካብ 1977 ክሳብ 1985 ኣብ ዲሞና ዝሰርሕ እዩ። ቅድሚ ነቲ ስራሕ ምቁራፁ ንኹሉ እቲ ኣብ ኣንደርግራውንድ ዝካየድ ዝነበረ ንጥፈታት ካብ ፕላቶኒየም ጀሚሩ ክሳብ እቲ ዝደቐቐ ምስጢራት ከይተረፈ ሰኣሎ። እቲ ሒዝዎ ዝወፀ ምስጢር ንናይ ዓባይ ብሪጣንያ ሜድያ ኣልሓኾ። ድሕሪኡ ዓለም እስራኤል ወናኒት ኒኩለር ምዃና ዝፈለጠት። ካብ ሽዑ ንድሓር ምስጢር እስራኤል ንንፋስ ዝተቃልዐ ምስጢር ኮይኑ ይቕጽል ኣሎ። ሞርደርቻይ ቫኑኑ ብሞሳድ ኣብ ሮማ ተታሒዙን ን18 ዓመታት ተኣሲሩን እዩ። ድሕሪ እቲ ምስጢር ምልሓኹ ብዙሓት ሚኒስተራት እስራኤል ኮነ ኢሎም ድዮም ወይ ከይተረድኦም ሃገሮም ወናኒት ኒኩለር ምዃና ኣንፈት ሂቦም እዮም። ከም ኣብነት ናይ ሕጂ ቀዳማይ ሚኒስተር እስራኤል ቤንጃሚን ኔታንያሁን ኣብ 5 ጥሪ 2020 እስራኤል ወናኒት ኒኩለር ኣጽዋር ምዃና ቃላት ኣምሊቑ እዩ። ጸኒሑ ነቲ ዝመለኦ ቃል ርእሱ እናነቕነቐ ብወናኒት ኒኩለራዊ ጸዓት ተኪእዎ። ሃገራት ዓረብ ንእስራኤል ተወዲበን ረብዓይ ዙርያ ዘጥቅዓሉ እዋን ኣብ 1973 ዮም ኪፑር ዋር ተባሂሉ ዝፍለጥ እዩ። ድሕሪ እቲ ዜና ናይ ኒኩለር ምልሓኹ ግን ዳግማይ ተወዲበን ኣየጥቅዓኣን። ምናልባት እዘን ሃገራት በቲ ዝለሓኾ ዜና ናይ ኒኩለር ሰጊአን ዶ ኾና? ግብፅን ጆርዳንን ኣብ ዝተፈላለዩ ዓመታት ናይ ሰላም ውዕል ምስ እስራኤል ፈሪመን እየን። ጸብጸባት ከም ዝሕብሮ እስራኤል ዛጊት 9 ኒኩለራዊ ኣጽዋር ከም ዘለዋ እዩ ዝሕብሩ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።